ሰላም ከመይ ቀንኹም ክብራት ሰማዓትና እዚ መደብ እዚ መደብ ማዕዝን መደብ ማዕዝን ድማ ከምቲ ኩሉ ግዜ ንገልፀልኩም ሕፅር ብዝበለ መንገዲ መፅሓፍቲ እንዳተርጎምና ናባኹም እንቕርበሉ መደብ እዩ እቲ ቀንዲ ዕላምኡ ድማ እስኻትኩም ነዚ መደብ ብምስማዕ ካብዚ ተተባቢዕኹም ብዙሕ ናትኩም መፅናዕቲ ወሲኽኩም ነፍስኹም ከመይ ጌርኩም ተሐይሉ ንምሕጋዝ እዩ ስለዚ ነዚ ዕላማ ብምግባር ሎማዓንቲ እታ ሳልሰይቲ መፅሓፍቲ ሒዘልኩም ክቐርብ እዩ እዛ ሒዘልኩም ዝቐርብ መፅሓፍ ከዓ ዘ ፓወር ኦፍ ኢንቴንሽን ትብል ወይ ከዓ ብትግርኛ ክትርጎም ከላ ሓይሊ ሃኸነ ወይ ከዓ ሓይሊ ምሕያል ተባሂለ ክትርጎም ትኽእል መፅሓፍ እያ እዛ መፅሓፍ እዚኣ ደራሲኣ ፀሓፊኣ ህቡብ ፍሉጥ ፀሓፋይ ፍሉጥ ሞቲቬሽናል ስፒከር ማለት ናይ ምትብባዕ ንሰባት ነብስኻ ከመይ ጌርካ ትሕግዝ ዝምህር ፍሉጥ ዶክተር ዋይን ዳየር ዝበሃል እዩ እዚ ዶክተር እዚ ኣዝዩ ህቡብ ከም ምዃኑ ጠቕሰልኩም ፀኒሐ ብዙሕ መፅሓፍቲ ዝፀሓፈ ካብቲ ዝፀሓፉ መፅሓፍቲ ክጠቀስ ንኣብነት ዘ ኣርዮኒያ ዞን ትብል ሓንቲ ዘ ሽፍት ትብል ቸንጅ ዮር ታውት ኤንድ ቸንጅ ዮር ላይፍ ትብል ኤክስኪዩዝ ባይገን ትብል ካልእ ብዙሕ ብቪድዮታት ዝተሰነያ ዝተምህሮታትን ዝፀሓፈን ዘዳልወን ህቡብ ፀሓፋ እዩ ሎማዓንቲ ዘ ፓወር ኦፍ ኢንቴንሽን ሓንቲ ኸበን ሒዙልኩም ክባል ዶክተር ዋይን ዳየር ከምቲ ክትቀሰልኩም ዝፀናሕኹ ብዙሕ መፅሓፍቲ ዝፀሓፈን ብዙሕ ቪድዮታት ዘዳለውን ሞቲቬሽናል ስፒከር ፀሓፋ እዩ ሎማዓንቲ ሒዘልኩም መፅ ዘለኹ ሓንቲ ካብተን መፅሓፍቲ ዝኾነት ህብብቲ ዝኾነት መፅሓፍ ዘ ፓወር ኦፍ ኢንቴንሽን ከምዚ ኣብ ላዕሊ ጠቂሰልኩም ፀናሕኹ ሓይሊ ሓቐነ ብዝብል ናብ ትግርኛ ትርጎም ትኽእል ሒዘልኩም መፅ ኣለኹ ቀንዲ ዕላማ ናይዛ መፅሓፍ እዚኣ እንታይ ዝብል ውደኡ ዋይን ዳየር ንሕና ምስ ተፈጠርና ሓንሳብ ኣብዚ ምድሪ ምስ መፃና ናይ ህወትና ደረስቲ ናይ ምዃን ሓላፍነት ኣለና ስለዚ ንሕና ምስ ፈጣሪ ኮይንና ህወትና ናይ ምድራስ ንህወትና ናይ ምምራሕ ሓላፍነት ክንስከም ግብአና እዩ ዝብል ስለዚ ንሕና ኮክሪኤተርስ ኢና ምስ ፈጣሪ ኮይናስ ንዕድልና ንህወትና ናብዚ ዓለም ዘለና ኣነባብራ ናይ ምውሳን ሓላፍነት ኣለና ማለት እዩ ስለዚ ንሕና ደረስቲ ናይ ህወትና ምዃንና እዩ ዝጠቀስ ከመይ ጌርና ኢና ግን ደረስቲ ናይ ህወትና ንኸውን ንዝብል ከዓ ኣብቲ መፅሓፍ ኣብ ኣርባዕተ ነጥብታት ፀፍሊቕና ክንሪኦ ንኽእል ኣርባዕተ ነጥብታት ከነውፅሉ ንኽእል ማለት እዩ ሕጂ ነተን ኣርባዕተ ነጥብታት ሓደ ብሓደ ዘርዚር ክቕልዎ እታ ቐዳመይቲ ነጥቢ ዶክተር ዋይን ዝጠቕሳ ዓወት ንሃቐነኻ እዩ ዝኽተሎ እዩ ዝብል እዚ ማለት ድማ ዓወት ብዘይ ሃቐነ ኣይጭበጥን እዩ ዘይሓለነስ ኣይንገድ ዓይነት ዘይሓስብ ኣይንገድ ማለት እኮ ስለዚ ዘይሓስብ ኣይንገድ ማለት ከዓ ዘይሕልን ኣይንገድ ዘይሃቐነ ኣይንገድ ማለት እዩ ክንዲ ሃቐነኻ እዩ ነቲ ሃቐነ ከዓ እንታይ ኣድልዩ ምስራሕ ምፅዓር ምውሳንካ ስጋዕ መወዳእታ ተሪድካ ኣብቲ ዕላማ ፀኒዕኻ ምስራሕ ድዩ እዚ ማለት እንታይ ማለት እዩ ንስኻ ንድሕር ድኣ ንኣብነት ሓደ ነገር ክጭብጥ ክትደሊ ኣለካ ሓደ ረአ ኣለካ ኮይኑ እቲ ሃቐነኻ ስጋዕ ዓብ እዩ ነቲ ሃቐነኻ ዝኸውን ነገራት ምድለዋት ከጌርካ ዶ ፕላን ኣለካ ዶ እቲ ሃቐነ እቲ ስቕ ኢልካ ድሪም ምግባር ዘይኮነስ ፕላን ኣውፂኻ ዶ ንዑ ንምትግባር ዘድልየካ ፃዓርትካ ኢልካ ዶ ስለዚ ኩሉ ግዜ እቲ መጀመርታ ኣድላይ ነገር ተሃቐነ እዩ ድሕሪኡ ዝመፅእ ግን እቲ ፃዕርን እቲ ኣብኡ ብቐፃሊ ንዕኡ ቐፃሊ ንሓሰብካ ንዕኡ ንኽተውዕውቶ ምስራሕ ካብ እየ ሓትት ማለት እዩ ዶክተር ዋይን ዳየር ዝጠቕሰ ካልአይቲ ነጥቢ ካልአይቲ ኣገዳሲቲ ነጥቢ ዝብላ ፍርሕን ጭንቀትን ካብ ሃቐነኻ ምስራሕካ ዝመፅእ ነገር እዩ ስለዚ ንጭንቀትን ንፍርሕን እንድሕር ድኣ ክስዕሮ ኾንካ ንዕኡ ስዒርካ ናብቲ ትደልዮ ዕላማ እንድሕር ክትበፅሕ ኾንካ ብዝተኸእለካ ኩሉ ዓይነት
መንገዲ ታ ተጠቅምካ ጸሎት ከሆነ ኽእል ሜዲቴሽን ከሆነ ኽእል ምስትንታን ከሆነ ኽእል ስፖርት ከሆነ ኽእል ገለ ከሆነ ኽእል ናብታ ቀንኻ ክወስደካ ዝኽእል ንሓይልኻ ናብኡ ክመልሶ ዝኽእል ነገር ክትገብር ክትክእል ኣለካ። ፍርሕን ጭንቀትን ምልክት ድኽመት እዩ። ምልክት ድኽመት ዝኾኑሉ ምኽንያት ከዓ ካብታ ሓቐንኻ ተፈሊኻ ስለ ዘለኻ እዩ። እንታይ ማለት እዩ? ካብቲ ውሽጣዊ ስምዒት ናትካ ካብቲ ውሽጣዊ ድሌት ናትካ ርዕካ ስለ ዘለኻ። እዚ ማለት ከዓ እቲ ፈጣሪ ዝፈጠረልካ ዕላማ ብግቡእ ኣይለለኻይን ማለት እዩ። ናብኡ ንክትበፅሐካ ኮንፊደንስ ይብልካን ማለት እዩ። ስለዚ እዚ ከምዚ ዓይነት ነገር ከጋጥመካ ከሎ ኩሉ ግዜ እንታይ ክትገብር ኣለካ እዩ ዝብል ንዕኡ ክትምክቶ ክትክእል ኣለካ። ፍርሕን ጭንቀትን ኣብ ዝመፀልካ ግዜ ብዝተኽኣለካ ኣብቲ ክትጭብጦ ትደሊ ዕላማ ፎካስ ብምግባር ናብኡ ብምሕሳብ ካብቲ ፍርሕን ጭንቀትን ክትወፅእ ክትክእል ኣለካ። ኣክሽን ብምውሳድ ናብኡ ንክወስደካ ዝኽእል ነገራት ብምሕሳብ ሓሳብካ ሲ ከምቲ ኣብዝሓለፈ ዝበልናዮ እቲ ዋሕዚ ሓሳብካ ኮነ ኢልካ ተቆፃፂርካ ካብ ፍርሕን ካብ ጭንቀትን ንነብስኻ ክትኣልዩ ክትክእል ኣለካ። ስለምንታይ እዩ? እቲ ሃቐነኻ እቲ ኢንቴንሽን ናትካ እንድሕር ድኣ ኣብ ተግባር ክትሪኦ ኾንካ ንዚ ክትቆፃፀሩ ክትክእል ስለ ዘለካ እዩ ዝብል። እታ ሳልሰይቲ ኣገዳሲት ነጥብን ኢሉ ዝጠቕሳ ሓንቲ ከም እንታይ እያ? ብመወዳእታ ጀምር እዩ ዝብል። እንታይ ማለት እዩ? ንስኻ ሲ ኣብቲ ክትኮኖ ትደልዮ ከምዝበፅሓኻ ቆፂርካ ንነብስኻ ከምኡ ኣዋሳቀያ እዩ ዝብል። ከም ተዓወትካ ጌርካ ጀምር እዩ ዝብለካ። ወይ ከዓ እቲ ክትኮኖ ዝደለኻ ሰብ ንዕኡ ኮንካ ተላቢስካ ጀምር። ልክዕ ሲ ኣክቲ ክትገብር ክትክጅምር ኣለካ ማለት እዩ። ተዋስኦ ክትጅምር ኣለካ ማለት እዩ። ናብቲ ክትበፅሑ ዝደለካ እቲ ዓወት ሲ ከምዚ ጨበጥካ ኮንካ ክትጅምር ኣለካ። እቲ ዓወት ትዑዝ ጌርካ ኢኻ ክትጅምር ዘለካ። ነብስኻ ከዓ ኣብኡኣትዩ ኩሉ ሓይልኻ ኩሉ መነኻ ኩሉ ነገርካ ማለት እዩ ኣብኡኣትኻ ኣብኡ ጥሒልካ ክትዋሳእ ክትክእል ኣለካ። ንስኻ ሲ ከምዚ ጨበጥካዮ እቲ ዓወት ድሮ በፂሕካዮ ምዃንካ ሓሲብካ ክትከይድ ክትክእል ኣለካ። እዚ ከዓ እንታይ ማለት እዩ? ፌክ ኢት ኣንቲል ሜክ ኢት ብሎ ስጋዕ ትኾኖ ሲ ከምዚ ኾንካዮ ኾንካ መሲልካዮ ተላቢስካዮ ኺድ ማለት እዩ። ከምዚ ህዳ ፍርቂ ሓይሊ ብምህዳት ትጅምር። ኣነ ኮ ከምዚ ክኸውን እየ ዝደሊ ኣነ ኮ ከምዚ ምስ በልካዮ እንዳኾንካዮ ትመፅእ። ግን ኣብኡ ዘቋርፅ ነገር ኣይኮነን። ብኸምኡ ምሕሳብካ ግን እቲ ሃቐነኻ ኣብኡ እዩ ዘሎ ማለት እዩ። እቲ ሰብ ኩሉ ነገርካ ከዓ ኩሉ ተዓለም ከዓ ነዚ ሃቐነኻ እዚ ከዓ ኣብ ምምላእ ሕግዘካ ማለት እዩ። ድሕር ድኣ ንስኻ ከምኡ ክትገብር ርእዩካ ሰብሲ እንታይ ከምዚ ክትከው ትደሊ ኣለካ ኮሌጅ ኣቲኻ ክትማር ደሊካ ኣለካ ከምዝን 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 ግበር ኢሉ ዝሕብረካ ሰብ መፅ ኩሉ ተኸባቢኻ ኩሉ ተዓለምካ ናብኡ እናተቀየረ መፅ ማለት እዩ። ስለዚ ንስኻ ከምቲ ደራሲ ናይ ሂወትካ ዝኾንካ ልክዕ ንስኻ ከዓ ነቲ ዝደረስካዮ መፅሓፍ ከዓ ክትላወሶ ክትጅምር ክትክእል ኣለካ ማለት እዩ። ሂወትካስ ድርሰት ናትካ እያ። ስለዚ ከምቲ ድርሰት ናትካ ካብ ኮነት ንስኻ ከዓ እቲ ኣክተር ካብ ኮንካ ከምኡ ኣክቲ ክትጅምር ክትገብር ክትጅምር ኣለካ። ሰነፍ ኮንካ ብርቱዕ ክትከውን ኣይትኽእልን ኢኻ። ስለዚ እንታይ ማለት እዩ? ነቲ ክትወፅሖ ደሊኻ ደለኻ ንዑ ክትገብሮ ትኽእል ኣለካ። ከመይ ማለት ሓንቲ ቀላል ኣብነት ክበካ እንድሕር ማራቶን ክትጎይ ደሊኻ ሲ እታ ማራቶን ትገብረላ መዓልቲ ሓሲብካ ኢኻ ትሬኒንግ ትጅምር። ንዓኣ ኢማጂን ከይገበርካ ግን ክትጅምር ኣይትኽእልን ኢኻ። ማራቶን ክገብር እየ ኢኻ ትብል። ኣነ ማራቶን ክጎየ ምስ በልካ ከዓ ንማራቶን ዘድልየካ ጫማ ትገዝእ ገለ ኩሉ ነገርካ ኣመጋግባኻን ገለን እቲ ኣካይዳኻ ኣጓየኻ ኩሉ ነገርካ ናብኡ ተዳልዎ ማለት እዩ። ዩኒቨርስቲ ኣምሃራይ ክትኮን ተደሊኻ ከዓ ከምኡ ሕጂ እንታይ ማለት እዩ? ከምዚ ኾንካዮ ኾንካ ጀምር እዩ ዝብለካ። ነቲ ክትበፅሖ ዝደለኻ መሲልካ ጀምር። እዚኣ ነጥቢ እዚኣ እቲ ኣገዳሲት ኣካል ናይ ተሃቐን እዩ። እታ ራብዐይቲ ነጥቢ ዶክተር ዋይንዳየር ዝገልፃ እተን ሸውዓተ ገጻት ናይ ኢንቴንሽን ወይ ከዓ ሃቐነ እዩ ዝብሎ። ንምንታይ እዩ እቲ እቲ ኣምር
كم أمر حقنا إن نحرع حسيب ناس من كان ترينا نحسب إذا أنت عين السل أنت عينة قصة تلوه إلو شو عت نجراتي زقلت تقدميتي كرياتيفيتي مالت مهزنة مالتي إذا علم نحرينا بمهزنة قصلت الله بمفتار بمفتتار بمبزح تخيز الله مخانا يزقلت حجي كرياتيفيتي تمهزنة كل جزي أب حقنا يزنبر زو قارص أيكون نزو حزي مرق أملاك فترة خلوا نزا علم وينزا بملا كوزموس ندا سفحت نقد كيدي فتيرو إزغا مهزنة فترة قلوا ما بدي تخال أيتي كايندنس وين لوهات ويكا لكسي حليوت تخال أيت كذا حجيب زي أنت أي تازبل أت إكزامبل زبا حدث نحدث سب صب عند حرجي لوسيلو أبحان قول سفسي سورة توني مزبها لا أمو كمي كلالو يفسس يوحز أبا أمرو حقوس كأبات هاي فتر له نتز تقبر الله خاص the same كم وعينة سمعت كأسمعه سورة توني مزبها الكمي كل يوحز تز عزب زلو هل تسمعون غير كر خلصي يحقوس بات فتر له أمو سيروتونين بحال انتي ديبرسانتي زبلو كومو عينت كيميكال سيوحس سلاز خنفطر كلنا نحناسي اتا امورونا خمانسي صبو عند حرجيرناس صبو سمعت كم تسمعنا نعانا تراي دي كونس مخالوت اذا حجي حدا خفتي ابو حقنس حدا غصي يلي يزغلص تاسانسي تزغلص كلها نعم فولت فوري فوري خولي املخ فوري بفقري زي كون نغريل فقري زي سعرو نغريل سلازي تا حنت خبتي باريات نخون نغر ني غبرو نغر ندح نفقو خينا ناي بحقي ام عوات وها صرحينا صقري سلازي فقري مس كل يغون فقري ابط ان غبرن ابط نحقون اغداس مخاني توسو مالتي تا ربعيتي صباغ كل غبرو نغر ندح ري صباغ ندحرالو خون كل سبه قص صبو نغر مغبار صباغ حدا تصبقوا نجر مهناسي اتفتقروا خقلتني حدا سبيزاري تبيت خاسي مستقنا فلازي خبتي حدا بحرياتنا intention ويكانا يتخصتك تصبقي اتعام شيء تنتبي مسفحفح ويكا expansion expansion كا نغت حسبو تخقل نجر نغت هكونو تخقل نجر سدرتي بلقا فلازي الصغاق نديزا حسب كايش او اخت بتصح تخقلها فلازي نعغز عكتكا نجر إلا لازم يعني مسفح في حد اللي تندحر له مالسي مسفح في حسح حد خابت خستك لازم تحسب كلها سقع درت غيرك تحسب كم زي بالكايز نكر لازم تحاق أنا خاص أبتغط بوضع حد اللي نقر كتبت حرم تخيبيز نكر أنت شادي شيء تنت بخاء abundance يزول إذا علم سي زلوا ريسورس زود دايكم بعلنا بقى أمرونا نحسبه تزي كوينسي كم بوصحن دل نجر كم بوصحن دل هابتي كم بوصحن خيلين ملي زك أتس كماني بالنانيس حجي كان حسب كل ناسي بقيت صغن حسب بالنا كاب سكيرسي تغن حسب بالنا كم مهلاو كاب بزغن حسب كن كإلى الله النايس لازم درتي بلو دروت عينة حسب كن حسب بالنانيس تشابه عيتها نقول له أب نفسنا زمت أمين إلنا قبل الله تعمالتي شكر من زمت أنا من تأي متين إلنا خان ريخون كلال تبونا غير سنة إنت متين سنة إنا غير انتاي حدا حساب ندهر دعا ومرونا متي من تأي متين سولو حدا نغير ندهر دعا أب لبنا تغميتو إزي أب لبنا تغميتو زولو نغير سن من تأي لاماي كناتتك سوء إلو سعب لبنا زمت سنة غير إلنا سوء إلو خفتنا نازمات سنة غير إلنا سلوز غول لقزي عند عرض أنا تزغور دانا رئينا آمين دابلنا نقبولو مالو ديكوناس فمزي نسجد إدنا نهيب قولو مالو ديكوناسي أو انتا إيمات سيزولو زي إلنا خان رئي لنا فمتبو قدام عايزو تغسقو مالو دي تعان تخبتن ملغتتات تاي تساقم زمات سوء ويب حدا حماقنا قر كفو أب نعاخا بزرعيكا كفو نقر أقاتي من الكاة حسب كالغاس مو انتا يعلامو الكاة حسب كالغاس انتا يزبل نسي لكا
ንነገራት ከመይኒ ሪኦምሲ ነቶም ነገራት ይዝቅይሮም ይዝብል ታይ ማለት እዩ ንኣብነት ንሓደ ሰብ ስኻ እንዳሕርዳ ትፈትዎ ስቕኢልካ ኣብኡ ከለኻ ብዝሰምዕኻ ወረኸ ፀሎ ፀኒሕኻ ስቕኢልካ ኸፀሎ እንድሕር ደኣ ጉቡእ ሓበሬታ ሰሚዕኻ ብጉቡእ ርኢኻ እንድሕር ኣጠማምትካ ቀይርካ ከዓ ትፈትዎ ስለዚስ እንታይ እዩ ዝብሎ ኣእምሮ ናይ ወዲ ሰብ ስብል ካብ ሓደ ዝህቦ ልክዕ ከምዚ መገረጃ ናይ ፊልም ከምኡ ዓይነት እዩ እንድሕር ደኣ ኣእምሮ ናይ ሰብሲ ከምዚ ሌንስ እዩ እዩ ዝብል ሌንስ ናይ ሙቪ ከምኡ እዩ ዝብል እንድሕር ደኣ እቲ ሌንስ ፅቡቕ ዘይኮይኑ እቲ ናብቲ መጋረጃ ዝለኣኽ ፊልሚ ይባላሽ ስለዚ እቲ መርኣይና እቲ መነፅርና ኣብ ውሽጥና ዘሎ መነፅር እቲ ፐርስፐክቲቭ ንብሎ ወይ ከዓ ኣረኣእያና ጥዑይ እንድሕር ኮይኑ ነቲ ክንሪኦ ከለና ጥዑይ ንርኢ እንድሕር ዛ ሕማቕ ኮይኑ ከዓ ሕማቕ ንርኢ ስለዚ ንኩነታት ንዝኾነ ንሪኦ ነገር እቲ ኣጠማምታና እዩ ዝውስኖ እዩ ዝብል እታ ሻውዐይቲ ገፂ ኢሉ ዶክተር ዋይን ዳየር ዝቕመጣ ሪሰፕቲቭነስ እያ ትብል እንታይ ማለት እዩ ንኩነታትካ ነቲ ዘለኻዮ ኩነታት ተቐበሎ እዩ ዝብል ክትቅበሎ ኣለካ እቲ ኣምላኽ ዝሰደደልካ ፈጣሪ ዝሰደደልካ እቲ ኩነታትካ ክትቅበሎ ክትክእል ኣለካ እንታይ ማለት እዩ ክትዕዘቦ ክትክእል ኣለካ ማለት እዩ እስኻስ ብኸመይ ትጥሙቶ እዩ ዝውስን ልክዕ ኣብ ሓንቲ መፅሓፍ ዘንበብኩዋ ቀደም ዊልያም ሸክስፒር ዝብላ ዘር ኢዝ ናቲንግ ጉድ ኦር ባድ ባት ቲንኪንግ ሜክ ኢት ሶ ብል ሕማቕን ፅቡቕን ዝበሃል ነገር የለን እንታይ ደኣ ኣተሓሳስባና እዩ ንዕኡ ሕማቕን ፅቡቕን ዝገብሮ እዩ ዝብል እንታይ ማለት እዩ ሕጂ ኣጠማምታና ሲ ንሂወትናን ንሃቐነናን ንኩሉ ነገርናን እዩ ዝውስኑ ልክዕ ከምቲ ኣብዝሓለፈ ዝጠቐስኩልኩም ሰብ ዝሓስቦ እዩ ዝኸውን እንዴና ኢልና ዎ ዝሃቀኖ እዩ ከዓ ዝኸውን ዝሓለኖ እዩ ዝኸውን ኢና ከዓ ንብል ዘለና ከም መደምደምታ ሕጂ እንታይ ዝብል ዘለዎ ኣብዚ መፅሓፍ እዚ ንምሃሮ ንሕና ደረስቲ ናይ ሂወትና ኢና ነዚ ድርሰት እዚ ኩንኮኖ እንድሕር ኮይንና ብልክዕ ብንፁርን እንታይ ኢና ደሊና ዘለና ክንፈልጥ ክንክእል ኣለና ነቲ ሃቐነና ክነለልዮ ክንክእል ኣለና እቲ ድርሰትና እንታይ ምዃኑ ክንፈልጡ ክንክእል ኣለና በርገበ ፈቲና ፀሊእና ንነብስና ናይ ነብስና ደረስቲ ምዃንና ዘይተርፍ እዩ ንህወትና ባዕልና ደረስቲ ካብ ኮንና ናበይ ንኸይድን እንታይ ሃቐነና ክንፈልጥ ሓላፍነትና እዩ እንድሕር ደኣ ሃቐነና ዘይንፈልጥ ኮይንና ግን ልክዕ ከምዚ ብሶላ ዘይብላ መርከብ ናበይ ከም ንኸይድ እቲ ማዕበል ናብ ዝፀፍዐና ኢና ክንከይድ ማለት እዩ ስለዚ ኣብዚ መፅእ ዘሎ መደብ ነዚ ሕጂ ዝገለፅኩልኩም እኹል ንዕኡ ኣስፊሑ ዝገልፅ ዓሰርተ ካልእ ነጥብታት ኣሎ ኣገዳሲ ኮይኑ ስለዝስምዐኒ ነዛ መፅሓፍ እዚኣ ብከምዚ ጥራይ ኣቕሪብናያ ሙሉእ እቲ መልእኽታ ናባኹም ክበፅሕ ስለ ዘይክእል እተን ዓሰርተ ነጥብታት ሓደ ብሓደ ብሕፅር ሕፅር ዝበለ መንገዲ ሒዘልኩም ክመፅእ እዩ እምበኣርከስ ቅድሚ መደብና ምዕፃውና ነቲ ትገብሩልና ርኢቶን ሓሳባትን ኣዝና ኢና ንመስግን ኣብ ቀፃሊ እውን ርኢቶኹምን ሓሳብትኩም ኣይፈለየና እንዳበልኩ እግዚኣብሔር ተቋፂርኩም ኣይበለና